ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ናይ መጻኢ ጋንታ ቻምፒዮን ኣፍሪቃ ሄኖክ ሙሉብርሃን ካዛኪስታናዊት ጋንታ ኣስታና ካዛኪስታን ቲም ምዃና ሳይክሊንግ ኣፕ ቱ ዴት ዝተባህለት ማዕከን ዜና ብሽክለታ ኣጋዊሓ። ንዙር ሩዋንዳ ክልተ ግዜ ክዕወተሉ ዝኸኣለን ኣከታቲሉ ቻምፒዮን ኣፍሪቃ ክኸውን ዝበቕዐ ሄኖክ ሙሉብርሃን ካብ ኣስታና ብተወሳኺ ብቤልጂማዊት ጋንታ ኩዊክ ስቴፕ ቁራሕታ ተገይርሉ እኳ እንተጸንሐ፣ ኣስታና ግን ልዕሊ እታ ቤልጂማዊት ጋንታ ንሄኖክ ምስኣ ንምጥርናፍ ኣበርቲዓ ትሰርሕ ብምህላዋ፣ ኣስታና ናይ መጻኢ ጋንታ ሄኖክ ከይኮነ ከም ዘይተርፍ እታ ማዕከን ዜና ሓቢራ። ምስ ህልውቲ ኢጣልያዊት ክለቡ ግሪን ፕሮጀክት ባርዲያኒ CSF ፋይዛነ ዘለዎ ኮንትራት ኣብ ምዝዛም ናይዚ ሒዝናዮ ዘለና ዓመት ዘብቅዕ ሄኖክ፣ ውዕሉ ድሕሪ ምዝዛሙ ካብታ ናይ ኮንቲነንታል ጋንታ ወጺኡ ናብ ናይ ወርልድ ቱር ጋንታ ናይ ምጽንባር ድሌታት ከም ዘለዎ ኣብ ዝሓለፉ እዋናት ኣብ ዝተፈላለዩ ኣጋጣሚታት ክገልጽ ጸኒሑ። ክለቡ ነቲ ኮኾብ ኣፍሪቃ ምሳ ከተጽንሕ ድሌት እኳ እንተለዋ፣ ሄኖክ ግን ሃኒጽዎ ዘሎ ወርቃዊ ብቕዓት ኣብ ደረጃ ወርልድ ቱር ምስ እትነጥፍ ጋንታ ክፍትኖ ሃቂኑ ብምህላዉ፣ ድሌታት እዛ ኢጣልያዊት ጋንታ ናይ ምስማር ተኽእሎ ዝተሓተ እዩ። ሄኖክ ኣብ ፋልማይ ናይ ግራንድ ቱር ተሳትፎ ኣብ ጂሮ ዲ ኢታልያ ዘርኣዮ ብሉጽ ብቕዓት ንናይ ቀጻሊ ጉዕዞ መንጠሪ ባይታ ኮይንዎ ከም ዘሎ እያ ሳይክሊንግ ኣፕ ቱ ዴት ኣብ መወዳእታ ገሊጻ። ቻምፒዮን ቅድድም ብሽክለታ ዓለም ዓርቢ 11 ነሓሰ ዓበይቲ ደቂ ተባዕትዮ ብዘካይድዎ ናይ ውልቂ ናይ ግዜ ውድድር ቀጺሉ ክካየድ እዩ። ኣብዚ ውድድር ተቐዳደምቲ 47.8 ኪሎ ሜተር ዝርሕቀት ውድድር ከካይዱ እዮም። ኣብዛ መድረኽ ከም ቻምፒዮን ዓለም ናይ ዝሓለፈ ዓመት ቤልጂማዊ ሬሚኮ ኤቨነፐል፣ ስዊዘርላንዳዊ ስቴፋን ኩንግ፣ ፈረንሳዊ ሬሚ ካቫግና፣ ኢጣልያዊ ፊሊፖ ጋና፣ ፖርቱጋላዊ ጃኦ ኣልሜዳ፣ ኖርዌጃዊ ቶቢያስ ፎስ፣ እንግሊዛዊ ጌራን ቶማስ፣ ቤልጂማዊ ወንት ቫን ኣርትን ዝኣመሰሉ ተቐዳደምቲ ዘውዲ ዝቐልጠፈ ተቐዳዳማይ ዓለም ንምድፋእ ኣብ ግላስኮ ክረባረቡ እዮም። ዝሓለፈ ዓመት ነዚ ውድድር ኖርዌጃዊ ቶቢያስ ፎስ ተዓዊቱሉ ምንባሩ ዝዝከር እዩ። ቤልጂማዊ ሬሚኮ ኤቨነፕል ነዚ ውድድር ኣመልኪቱ ኣብ ዝገበሮ መግለጺ፣ ዝሓለፈ ሰንበት ሓደ ዝበርር ሆላንዳዊ ተዓዚብና ነይርና፣ ዓርቢ ድማ ሓደ ዝበርር ቤልጂማዊ ክንዕዘብ ኢና ብምባል ናብ ካልኦት ተቐዳደምቲ ዝዓለመ መልእኽቲ ኣመሓላሊፉ። ቻምፒዮን ዓለም ናይ ግዜ ውድድር ሎሚ ዓመት ንመበል 90 ግዜኡ ዝካየድ ዘሎ ውድድር እዩ። ጀርመናዊ ቶኒ ማርቲንን ስዊዘርላንዳዊ ፋቢያን ካንቸላራን ነዚ ውድድር ብማዕረ ኣርባዕተ ግዜ ብምዕዋቶም ክብረ ወሰን ጨቢጦም ዝርከቡ ተቐዳደምቲ እዮም። ኣብ ሃድን ተጻወቲ ተዋፊራ ዘላ ኣርሰናል፣ ኢጣልያዊ ኣከፋፋሊ ኢንተር ሚላን ኒኮሎ ባሬላ ንምውሳድ ክልተ ካብ ተጻወታ ነታ ኢጣልያዊት ጋንታ ቀሪባትላ ከም ዘላ ኣብ ጥልያን ሰፊሕ ሸፈነ ዘለዋ ካልቺዮ መርካቶ ሓቢራ። ኣርሰናል ኣብዚ ናይ ክረምቲ ዕዳጋታት ዋላ እኳ ንከም ዴክላን ራይስ፣ ከይ ሃቨርትዝን ጁሬን ቲምበርን ዴቪድ ራያን ናብ መሳርዓ እንተጸንበረ ዝዓገበት ግን ኣይትመስልን። ኣርሰናል ነቶም ዝቕጽል ዓመት ኣብ መሳርዓ ቦታ ክረኽቡ ክጽገሙ ምዃኖም ክንገረሎም ዝጸንሐ ጃፓናዊ ታኬሂሮ ቶሚያሱን ኣሜሪካዊ ኣጥቃዓያ ፍሎራን ባሎጋንን ንኢንተር ሚላን ብምሃብ ንኒኮሎ ባሬላ ናብ ኤምሬትስ ንምምጻእ ሓሳባት ከም ዘለዋ ካልቺዮ መርካቶ ንሕትመት ኣብ ዘብቅዐቶ ዜና ገሊጻ። እዛ ማዕከን ዜና ብተወሳኺ ባሎጋንን ቶሚያሱን ንባሬላ ንምቕያር እኹላት እንተዘይኮይኖም ተወሳኺ ገንዘብ ከተስዕብ እውን ድላይ ከም ዘለዋ ሓቢራ ኣላ። ኢንተር ሚላን ንፍሎራን ባሎጋን ከም መተካእታ ሮሜሉ ሉካኩ ክኾነላ ምስ ኣርሰናል ኣብ ዘተ ከም ዘላ ዝፍለጥ ኮይኑ፣ ኣርሰናል ኣብቲ ኣቐዲማ ዝሰልዐትሉ መሸጢ ዋጋ ማለት 50 ሚልዮን ፓውንድ ደሪቓ ብምህላዋ ግን ኢንተር ሚላን ክትማታእ እያ ተራእያ። ብዘይካዚ ኢንተር ሚላን ኣብ ዝሓለፉ መዓልታት ንጃፓናዊ ናይ የማን ተኸላኻላይ ታኬሂሮ ቶሚያሱ ብልቓሕ ናብ ጁሴፔ ሚያዝያ ንምምጻእ ባህጊ ከም ዘለዋ ዝተፈላለያ ማዕከናት ዜና ጥልያን ኣጋዊሐን እየን። ኢንተር ሚላን ነዞም ክልተ ተጻወትታ ትደልዮም ከም ዘላ ዝተረድአት ኣርሰናል ንክልቲኦም ብባሬላ ንምቅያር መስርሕ ከተበግስ ምዃና ይጋዋሕ ኣሎ። ኣብ 2019 ካብ ካልያሪ ናብ ኢንተር ሚላን ካብ ዝጽንበር ንደሓር ሓደ ካብ ወሰንቲ ተጻወትቲ እታ ጋንታ ክኸውን ዝኸኣለ ባሬላ ዝሓለፈ ዓመት ኣብ ኩሎም ውድድራት ብማልያ ኢንተር ሚላን 52 ግጥማት ከካይድ እንከሎ ትሽዓተ ሸቶ ምስ 10 ቀረብ ከም ዝገበረ ይፍለጥ። ብዘይካዚ ኢንተር ሚላን ድሕሪ 2010 ንፈለማ ግዜ ናብ ግጥም ፍጻመ ቻምፒዮንስ ሊግ ኤውሮጳ ንክትበጽሕ ግደ ናይዚ ወዲ 26 ዓመት ኣከፋፋሊ ልዑል ከም ዝነበረ ይእመን። ባሬላ ኣብ ኢንተር ሚላን ክሳብ ሰነ 2026 ዘጽንሖ ኮንትራት ኣብ ቦትኡ ብምህላዉ ኢንተር ሚላን ኣብ ምሻጡ ዝኾነ ጸቕጢ የብላን። ይኹን እምበር እታ ጋንታ ኣብዚ እዋን ብፋይናንሳዊ መዳያት ደኺማ ብምህላዋ ካብ ኣርሰናል ማይ ዘምዑግ ጠለብ እንተቐሪብላ ናይ ምሕሳም ተኽእሎኣ ዝተሓተ ምዃኑ ተንተንቲ ኩዕሶ እግሪ ጥልያን ይእምቱ። ቸልሲ 170 ሚልዮን ወጻኢታት ገይራ ሰለስተ ሓደስቲ ተጻወትቲ ንምፍራም ተቓሪባ ከም ዘላ ዘ ሳን ሓቢራ። እዞም ቸልሲ ከተፈርሞም ተቓሪባትሎም ዝበሃሉ ዘለዉ ተጻወትቲ ኣከፋፋሊ ብራይተን ሞይሰስ ካይሴዶ፣ ኣከፋፋሊ ሊድስ ዩናይትድ ታይለር ኣዳምስን ኣከፋፋሊ ሳውዝሃምፕተን ሮሚዮ ላቪያን እዮም። ዘሳኒ ዘ ጋርዲያን ብምጥቃስ ኣብ ዘርግሐቶ ዜና፣ ቸልሲን ብራይተንን ኣብ ጉዳይ ካይሴዶ ስጉሚ ዝኸደ ዘተ ኣካይደን ብምህላወን፣ እታ ምዕራብ ለንደናዊት ጋንታ ነቲ ብብራይተን ዝሓተተቶ 100 ሚልዮን ፓውንድ ንምኽፋሉ ተቓሪባ ከም ዘላ ገሊጻ። ቸልሲ ኣቐዲማ ንብራይተን 80 ሚልዮን ፓውንድ ዝሓዘ ገንዘብ ሒዛ ቀሪባ እኳ እንተነበረት፣ ብራይተን ግን 20 ሚልዮን መሊእክሉ ምጽእ ብምባል ነጺጋቶ እያ። ናብ ቸልሲ ንክሰጋገር ድሌት ከም ዘለዎ ዝንገረሉ ካይሴዶ፣ ክለቡ ብራይተን ናብ ቸልሲ ከተፋንዎ ጸቕጥታት ይፈጥር ከም ዘሎ ዝፍለጥ እዩ። ካልኣይ ናብ ቸልሲ ክሰጋገር ተቓሪቡ ዝበሃል ዘሎ ኣሜሪካዊ ኣከፋፋሊ ሊድስ ታይለር ኣዳምስ እዩ። ዝሓለፈ ዓመት ካብ ጀርመናዊት ክለብ RB ሌፕዚግ ናብ ሊድስ ዝተጸንበረ ኣዳምስ፣ ኣብ ውዕሉ ብዘሎ መሰረት ክለቡ ሊድስ ናብ ታሕተዋይ ዲቪዥን እንተወሪዳ ዝኾነት ጋንታ ካብ 20 ክሳብ 25 ሚልዮን ፓውንድ ከፊላ ክትወስዶ ዝብል ውዕል ዘካተተ እዩ። ነዚ ኣብ ግምት ዘእተወት ቸልሲ ድማ 20 ሚልዮን ወጻኢታት ብምግባር ነዚ ወዲ 25 ዓመት ኣከፋፋሊ ናብ ስታምፎርድ ብሪጅ ንምግዓዝ ተቓሪባ ከም ዘላ ይንገር ኣሎ። ድሒሩ ዝወጸ ዜና ከም ዝሕብሮ ድማ ቸልሲ ድሮ ንመፍረሲ ውዕል ኣዳምስ ከፊላ ነቲ ኣከፋፋሊ ክትጽንብሮ ተሰማሚዓ ከም ዘላ ፋብሪዚዮ ሮማኖ ኣብ ናይ ትዊተር ሕሳቡ ለጢፉ ኣሎ። ኣቐዲሙ ብሊቨርፑል ተደጋጋሚ ጻውዒት ክቐርበሉ ዝጸንሐ ኣከፋፋሊ ሳውዝሃምፕተን ሮሜዮ ላቪያ እቲ ሳልሳይ ተጻዋታይ ናብ ቸልሲ ክጽንበር ተቓሪቡ ዘሎ ተጻዋታይ እዩ። ሊቨርፑል ነቲ ክለብ ሳውዝሃምፕተን ትሓቶ ዘላ 50 ሚልዮን ፓውንድ ኣብ ዘቕረበቶም ሰለስተ ጠለባት ከተማልኦ ኣይከኣለትን። ንኩነታት ሊቨርፑልን ሳውዝሃምፕተንን ብቐረባ ክትከታተል ዝጸንሐት ቸልሲ ድማ ናብ ሓሙስ ኣብ ዘውግሐ ለይቲ 48 ሚልዮን ፓውንድ ሒዛ ናብ ሳውዝሃምፕተን ብምቕራብ ኣወንታዊ ምላሽ ረኺባ ከም ዘላ እዩ ዝግለጽ። ሓደ ካብ ኣሰልቸውቲ መስርሓት ምስግጋር ኮይኑ ዝጸንሐ ጉዳይ ኣጥቃዒ ቶተንሃም ሃሪ ኬን እዩ። እዚ ንወርሒ መመላእታ ክጉተት ዝጸንሐ ምስግጋር ኣብ ምዝዛም ገጹ ከም ዝርከብ ጋዜጠኛ ዘ ኣትሌቲክ ዴቪድ ኦርኒስተን ኣብ ናይ ትዊተር ሕሳቡ ኣፍሊጡ። እዚ ክኸውን ዝኸኣለ ቶተንሃም ብረቡዕ ብባየር ሙኒክ ዝቐረበላ ከባቢ 100 ሚልዮን ፓውንድ ገንዘብ ክትቅበል ድሕሪ ምስምማዓ እዩ። ኣብ ዕድግን ምሻጥን ተጻወትቲ ተጨቃጫቂ መርገጽ ከም ዘለዎ ዝንገረሉ ኣቦ ወንበር ቶተንሃም ዳኒ ሌቪ ኣቐዲሙ ብባየር ሙኒክ ዝቐረበሉ ሰለስተ ጠለባት ክነጽጎ ከም ዝጸንሐ ዝፍለጥ እዩ። ሕጂ እቲ ቀንዲ ተሪፉ ዘሎ ውሳነ ሃሪ ኬን እዩ። እዚ ወዲ 30 ዓመት ኣጥቃዓይ ኣብ ዝሓለፉ መዓልታት ንሰለስተ ጠለባት ባየር ሙኒክ ክንጸግ ድሕሪ ምዕዛቡ፣ ካብታ ሰሜን ለንደናዊት ጋንታ ናይ ምውጻእ ተኽእሎ ኣወንዚፉ ናይ ምጽናሕ ድሌታት ኣርእዩ ከም ዝጸንሐ ይሕበር። ይኹን እምበር ኣብዚ እዋን ክልቲአን ክለባት ኣብ ስምምዕ ክበጽሓ ምኽኣለን ንሃሪ ኬን ካብ ቶተንሃም ንምውጻእ ስጉምትታት ንቕድሚት ዝወስድ እዩ። ሃሪ ኬን ካብ ቶተንሃም ወጺኡ ናብ ሙኒክ ክጽንበር እንተተሰማሚዑ፣ ኣብ ቶተንሃም ንዝኽፈሎ ዝነበረ ሰሙናዊ መሃያ ብዕጽፊ ኣዕብዩ ሰሙናዊ 415,000 ፓውንድ ናብ ሕሳቡ ኣታዊ ብምግባር ዓመታዊ 21 ሚልዮን ፓውንድ ናብ ባንክ ኣታዊ ክገብር እዩ። ብማልያ ስፐርስ ኣብ ዘካየዶም 435 ግጥማት 280 ሸቶ ብምምዝጋብ ናይ ኩሉ ግዜ ዝበለጸ ኣመዝጋቢ ሸቶ ቶተንሃም ክኸውን ዝኸኣለ ኬን፣ ካብቲ ኣብ መድረኽ ፕሪምየር ሊግ እንግሊዝ ዝበዝሐ ሸቶታት ብምምዝጋብ ክብረ ወሰን ጨቢጡ ዝርከብ ናይ ቅድም ኣጥቃዒ ኒውካስል ኣላን ሽረር ብ47 ሸቶ ድሒሩ ካልኣይ ተርታ ሒዙ ከም ዘሎ ይፍለጥ። ናይ መወዳእታ ውሳነ ክፍለጥ ብፕረዚደንት ክለቡ ናስር ኣል ኸሊፋ ግዜ ተዋሂቦ ዝጸንሐ ኣጥቃዓይ PSG ኬልያን ምባፐ ኣብታ ናይ ከተማ ፓሪስ ጋንታ ክጸንሕ ወሲኑ። ምስ ናይ ሃሪ ኬን ብተመሳሳሊ ጉዳይ ምባፐ እውን ኣብዚ ተኸፊቱ ዘሎ መስኮት ምስጋር ተጻወቲ ካብቶም ኣዛረብቲ ኮይኖም ዝጸንሑ ጉዳያት እዮም። ስዑዳዊት ክለብ ኣል ሂላል ንምባፐ ናብ ስዑዲ ዓረብ ንምውሳድ ኣፍካ ማይ ዘምልእ 259 ሚልዮን ፓውንድ ቀሪባ ምስታ ጋንታ ኣብ ስምምዕ በጺሓ እኳ እንተነበረት፣ ምባፐ ግን ምስ ወከልቲ ናይታ ጋንታ ክዛረብ ፍቓደኛ ብዘይምንባሩ ግን PSG ነቲ ገዚፍ መጠን ገንዘብ ርእያ ስኢናቶ እያ። ዝቕጽል ክረምቲ ናብ ሪያል ማድሪድ ንምጽንባር ውልቃዊ ስምምዓት ኣሲሩ ከም ዝርከብ ዝንገረሉ ምባፐ፣ ካብ ኣል ኣህሊ ብተወሳኺ ክለባት እንግሊዝ ሊቨርፑልን ቸልሲን እውን ብልቓሕ ንምውሳዱ ምስ ፕሬዚደንት PSG ናስር ኣል ኸሊፋ ኣብ መኣዲ ዘተ ተጸሚደን ምጽናሐን ዝፍለጥ እዩ። ፈረንሳዊት ጋዜጣ ለፓሪዚያን ሓሙስ ኣብ ሰዓታት ድሕሪ ቀትሪ ንሕትመት ኣብ ዘብቅዐቶ ዜና፣ ምባፐ ኣብዚ ክረምቲ ናብ ዝኾነት ጋንታ ከም ዘይጽንበርን ኣብታ ጋንታ ተሪፋቶ ንዘላ ናይ ሓደ ዓመት ኮንትራት ክዛዝም ምዃኑ ሓቢራ ኣላ። እዚ ናይ መወዳእታ ውሳነ ምባፐ ተባሂሉ ዝተገልጸ ጉዳይ ንPSG ሕማም ርእሲ ዘትሕዝ ምዃኑ እዩ ዝግለጽ። ምኽንያቱ PSG ዝቕጽል ዓመት ንምባፐ ብዘይ ዝኾነ ኣታዊ ክትከስሮ ኣብ ርእሲ ምዃና፣ ንዝኣሰሮ ውዕል ብተኣማንነት ብምዝዛሙ ድማ 68 ሚልዮን ፓውንድ ክትከፍሎ እያ። ይኹን እምበር PSG ነዚ ኣብ ቀጻሊ ንዓለምና ካብ ዝብሕቱ ኣጥቃዕቲ ከም ዝኸውን ዝእመነሉ ኬልያን ምባፐ ዓመት ሙሉእ ከየጻወተት ኮፍ ናይ ምባል ሙሉእ ዓቕሚ ኣለዋ። ሓላው ልዳት ሪያል ማድሪድ ቲቦ ኮርትዋ ሓሙስ ንግሆ ኣብ ግዜ ልምምድ ኣብ ጸጋማይ ብርኩ ብዘጋጠሞ ናይ ብርኪ ማህረምቲ ካብቲ መለማመዲ ማእከል ብንብዓት ተሰንዩ ከም ዝወጸ ማዕከናት ዜና ስጳኛ ኣጋዊሐን። ሪያል ማድሪድ ድሒሩ ኣብ ዘውጽኦቶ መግለጺ፣ ኮርትዋ ኣብ ጸጋማይ ብርኩ ኣጋጢሞ ብዘሎ ማህረምቲ ኣብ ዝቕጽሉ መዓልታት ሕክምናዊ መጥባሕቲ ከካይድ ምዃኑ ኣፍሊጣ። ማህረምቲ ኮርትዋ ንንውሕ ዝበለ እዋናት ከይከውን ስግኣት ዝሓደራ ሪያል ማድሪድ ናብ ዕዳጋ ተመሊሳ ቀዳማይ ሓላው ልዳት ንምፍራም ተዋፊራ ከም ዘላ ተገሊጹ። ቅድሚ ገለ ሳምንታት ካብ ማንቸስተር ዩናይትድ ዝተፈላለየ ዴቪድ ዲሃያ ድማ ከም መተካእታ ኮርትዋ ናብ ማድሪድ ዘቕንዕ ሓላው ልዳት እናበላ ማዕከናት ዜና ስጳኛ ይጽሕፋ ኣለዋ። ኣብ 2011 ብ22 ሚልዮን ኤሮ ካብ ኣትሌቲኮ ማድሪድ ናብ ማንቸስተር ዩናይትድ ዝተጸንበረ ኮርትዋ፣ ኣብ ኦልድ ትራፎርድ ኣብ ጽንሓለን 11 ዓመታት ጽዋዕ ቻምፒዮንስ ሊግ ኤውሮጳን ፕሪምየር ሊግን ዝርከበን ሸሞንተ ዓበይቲ ዋንጫ ምስ ዩናይትድ ብምዃን ክዓትር ዝበቕዐ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።